هاجر شودن بأوروبا عب مفترنا ينوح سرح موائل زنبرا لعل درجة خمس ورده عامتاوي تبصب أرجاكيتو أبلعلي ما عن تعزي قصور حسنات زغنع متأنو زحلفة نحسي ألبو متقعت جبنياتات كتصور زي بلو جبني كم زخنة بزت فلالي ملكعي جلس كم زلو تجليتو سلام زخبركم تخداتل تمربنا زي خاب ستوكهولم زمربرو مع كان زينا هارموني نلوم عسر جعات تحمل خلتشن عسران حدن زتدالو مسنادو زينا قندر استات بمقدام جميرنا لنا مس كلهم مسارحتي اب الاستوديو ناب زرزر زينا زمرحكم محر ابراهيمي قدمي وقل بز صعب نغداو موعو بينا ناب تداليم زلو زرزر زينا مرحكم اي ترحقوا مسانا صنحقوا سجمات كرتمات سحاناي قربت مالت ألرجي بناي معنا ترخصي تشجروا له أب السودان ببهرياوي زيت أب السودان سجماتكم المفواس تعناكم كتحلو أب السودان تتقموا مع سزتراي أزمرا طلباتكم نمملا أب كل علم الزرقاح حدش فريات قربنا لكم لنا أب السودان كتكافلوا مستدليو نابزد لكم معدي كنبصح لكم نقل أدراشنا إزاز سأبيو دولو هاجر شودن بدرجة مفتار سراحن عدلات مقصار سراحن أب حبرة أوروبا زنبرا لعل درجة خمس وردة صاب كاب براسلس حبيرو قبل أوروبا بورتالن زتباهلن قداي شودن أب حبرة أوروبا زكتات المعكن زينا حبيرو له اتي معك نابز سالستي ننبابا بزبقع حبريتا خمزة ملكتوش ودنا مفتار سراحن كمون نزيقاتات ننويح عمتات سراح علم كمزو صنحو اب مقبار زنبرا بوتا خاب قداماي ناب كالاي درجة وريدا خمزلاتي حبريتا رديو بزي كازي دليت سراح بزي سراح نويح كي صنحو بزغلط فوانا بزتفلالي عودتات عيوتات كمزو وافرو بمقبار نزترأي العلم انقصقاس تمركيسو أبز حلف عامة حجين زنبرات صبوغ درجاون بمتانو مورادو تسبسابا ملكتو أبشودن بمأكلاي جمجام كاب ودع عسر عامت كساب سوسان 4 عامت عدمة سبات أبسرح علم كم زنحو ينقر اتي بقدام مشاتا بمحدار هودين كبابي فليمنكس بريس في سترا أبز تباهلفو لي كبابي زي قاتم جبنا وفتصامة تغسط تختلو أبتبوتا أبلعلي أبصوتا زنبرو خلت دك حمشتن شديش عامتن زخنو نصحن حصانات زبصحناي مقصال حدقا بمفصامو ملا هاجر شودن زتفتر عبس بعد مخنيات بمغبار مينستر وشطاو غدات شودن اتو ميكيل دامباري نت تغبار زي حلافنتاون ጨካንን ተግባር ክብል ከም ዝኾነኖ ማዕከን ዜናት ተሓቢሩ دحرتي أب حدا تقاموا على حصانات حدا خاب مباعتا بيت تمرت زمهارو خلتنا أشتو حصانات قدايات زغنوه ناي تغسي ملو وات فتصامة أبتبوتا زبصحة تبعال سلطان أبزم حلالفو ملغتي حساباتنا نصولتنا نتهم قدايات زغنو حصانات نسدرا بيتهم من يخبلات أناني علام أخبرت حقي شودن مستو قداي بزتحا حازت شعات سبات بتحت قيد خمزة نت منستر حبريتا بصحي ولو كبل مع كان زينا تتا خم زغلص خفلت تخايلو بوليس تخبابي نت غداي بزغباي كتاتلو خم زلون زاكل مرتعوتاتن ጭብጥታትን بزعبات ፍጻሜ ይእክብ ከም ዘለውን ገሊጹሎም እዞም ነዝገበን ዝፈጸሙ ሰባት ኣብ ቅድሚ ሕግ ቀሪቦም ዝግባእ መቕጻዕቲ ክወዙ ከም ዝግባእ ካብ መራሕ መንግስቲ ሽወደን ክሳብ ዝተፈላለዩ መራሕቲ ሰልፍታት ዝሓበሩ ክኾኑ ከለዉ ህፃናት ኣብ መንጎ ሕብረተሰብና ብናጽነትን ብዘይ ስጋትን ክንቀሳቀሱን ክነብሩን ከም ዝግባእ እቶም ዝወጹ ዘለዉ መልእኽትታት ይሕብሩ እቶም ግዳያት ህፃናት ኣብ ዝሓሸ ኩነታት ጥዕና ከም ዝርከቡ ሰብ መዚ ጥዕና ከም ዝገለጹን እቲ ዜና ወሲኹ ኣብሪሁ ኣብቲ ዝተሓላለኸ ወታደራውን ፖለቲካውን ኩነታት ብዝጠንቁ ናብ ቅልውላውን ውግእን ዘይተፈለየ ዞባ ቀርኒ ኣፍሪካ ኣብቲ ኣብ ትግራይ ዝቕፅል ዘሎ ቅልውላው ብዝለዓለ ወታደራዊ ግጥማት ይቕፅል ከም ዘሎ ተሓቢሩ ኣሎ ዓለም ለኻዊ ማሕበር ቀይሕ መስቀል ኣብ ትግራይ ንዝርከቡ ምሩኻት ኣባላት ይቕሬታ أبلات سراويت مكلخال إثيوبيا خم زبصحهم كفلت انكله حلفي أوبريشن كايح مسكال ماريا سوليدا أب مأسرتن زركبو سبات مرأي كاب حلفنة تي حدا كايح مسكال حدا غينو تمحبر زتاع يسولو علماون كم زغنة أبري هلا اتي من قص عصاب تجراي بمجمرنا حجوساتنا بمبالنا تمحبر تمالي أما سيو أب زوجو مجلس خمسة حبرة أقل قلت زينا BBC قليسو
እቲ ማሕበር ኣብ ትግራይ ዝርከቡ ሙሩኻት ሰራዊት ፌደራል መንግስቲ ኢትዮጵያ ክበጽሖም ጀሚረ ካብ ምባል ወጻእ ግን ብዛዕባ ዘለዉ ኩነታት ብዙሕምን ዝግለጽ ዝርዝር ሓበሬታ ወግዓዊ እኳ እንተዘይገበረ ብተደጋጋሚ ብምብጻሕ ዝግበረሎም ዘሎ ኣተሓሕዛን ሰብኣዊ መሰል ንምርግጋጽ ክትትል ይገብር ከም ዘለውን ኣፍሊጡ እዞም በሓይልታት ትግራይ ዝተማረኹ ወታደራት ማእከላይ መንግስቲ ፌደራል ኢትዮጵያ ክዳን ሰራዊት ምክልኻል ኢትዮጵያ ተኸዲኖም ብጎደናታት መቐለ ክሓልፉ ዘርኢ ጸብጻብ ኣብ ጋዜጣ ኒውዮርክ ታይምስ ወፂኡ ከም ዝነበረ ዝዝከር ኮይኑ ኣብ ዝሓለፈ ሰሙን ከዓ ካብቶም ሙሩኻት 1,000 ወታደራት ከም ዝተፈነዉ ኣመራርሓ መንግስቲ ትግራይ ንማዕከን ዜና ሮይተርስ ብወግዒ ከም ዝገለጹ ክፍለጥ ተኻኢሉ ኣሎ ብዛዕባ እዚ ጉዳይ ዝቀይሕ መስቀል ተሓቲቱ እውን ከም ኣባ ኣወንታ ከም ዘረጋገጾ ክፍለጥ ተኻኢሉ እዚ ከምዚ ኢሉ እንከሎ በዓል መዚ ፈነወታት ማዕከናት ዜና ኢትዮጵያ ኣብ ትግራይ ንዘለዉ ተቃለስቲ ሓይልታት ምክልኻል ትግራይ ወይ ከዓ TDF እናበልካ ምጽዋዕ ንጸጥታ ኢትዮጵያ ዝፈታትን እዩ ክብል ሓደ መምርሒ ውፅኡ ኣሎ ትግራይ ኣካል ፌደሬሽን ኢትዮጵያ ስለ ዝኾነት ነቲ ምንቅስቓስ TDF እናበልካ ምጽዋዕ ንልዑላውነት ኢትዮጵያ ምግሃስ ይኽኸውን ክብል ወሲኹ ኣጠንቂቑ ከም ዘሎ ካብ ኢትዮጵያ ዝተረኸበ ሓበሬታ መልኪቱ ኣቀድማ ቢሉ ኣብ ኢትዮጵያ ትሕተም ኣዲስ ስታንዳርድ ዝተባህለ ጋዜጣ ብዛዕባ ኩናት ትግራይ ብቐጻሊ ሸፈነ ብምሃቡ ቅድሚ ሕትመቱ ክሕደግ ከም ዝተገበረ ጸብጻብ BBC ኣመልኪቱ ኣሎ እቶም ብዝተፈላለየ ገበናት ግዳያት እንዳኾኑ ዝህሰዩ ዘለዉ ዜጋታት ብሕጊ ዝተፈርዶም ይኹን ብመሰል ደረጃ ዝፍቀዶም ካሕሳብ ዘይዝኾነ ይኹን መሰናኽል ዝግብኦም ካሕሳ ክረኽቡ ዘኽእል ሕጊ ንምንሕንጻጽ መንግስቲ ኣበርቲዑ ይሰርሕ ከም ዘሎ ሚኒስትር ፍትሒ ሽወደን ኣቶ ሞርጋን ዮሃንሰን ሓቢሩ ንሱ ነቲ ኣብ መርመራ ዝጸንሐ ንድፊ ሕጊ ዘማልኡ ተወሳኽቲ ጉዳያት ምእንቲ ክማላእ ናብ መርመርቲ ሰነድ ኣብ ዝረከበሉ እዋን ኣብ ዝሃቦ ሓበሬታ ኣብዛ ሃገር ግዳያት ገበን ኮይኖም በብደረጃው ዝተወሰነሎም ናይ ካሕሳ ክፍሊት ይኹን ብመሰል ደረጃ ዝግባእ ክፍሊት ኣብ ከፋፍላ ዝነበረ መሰራኽላት በዚ ኣብ መስርሕ ዘሎ ሓድሽ ሕጊ ክቃለል እዩ ዝብል ልዑል ትጽቢት መንግስቲ ሽወደን ምዃኑ እቲ ሚኒስትር ኣረዲኡ ኣሎ ሓደ ትካል ስለያ እስራኤል ንምልካዊ መንግስታት ዝሸጦ ናይ መለለይ ሶፍትዌር ስፓይዌር ኣብ ዙርያ ዓለም ንዝርከቡ ተሓለቕቲ መሰላትን ጋዜጠኛታትን ጠበቃታትን ዕላማ ይገብር ምህላው ጸብጻባት ገሊጾም እቲ NSO ዝተባህለ ትካል ቁጽሪ ቴሌፎን ክሳብ 50,000 ዝበጽሑ ፍሉጣት ሰባት ክትትል ክገብር ዝምጽንሑ ዝለሓኹ ሓበሬታ ረዲኡ ኣሎ እቲ ዝርዝር ካበይ ከም ዝመጸ ወይ ኣበይ ከም ዝተጠልፈን ስልክታት ናይ በዓል መን ከም ዘለውን ዘይተገልጸ እኳ እንተኾነ NSO ግና ዝኾነ ኣበሳ ከም ዘይብሉ ገሊጹ ኣሎ እቲ ሶፍትዌር አንጻር ገበነኛታትን ግብረ ሽበራውያን ዝዓለመ ከም ዝነበረን ንሰራዊትን ኣፈጸምቲ ሕጊ ትካላት ስለያን በመዳይ ሰብኣዊ መሰላትን ጽቡቕ ስም ኣብ ዘለወን ሃገራት ጥራይ ይጥቀማሉ መንባሮም ገሊጹ ኣሎ ፔጋሰስ ንአይፎን ከምውን ንአንድሮይድ ዝዓይነተን ቴሌፎናት ዘጥቅዕ ኮይኑ ናይ ጽሑፍ መልእኽትን ስእልን ኢሜይልን ዝከታተል ናይ ቴሌፎን ጻውዒት ዝቀድሕን ብሕቡእ ማይክሮፎን ዝኸፍትን መተግበሪ ከም ዝኾነ እቲ ዝረኸብናዮ ሓበሬታ ኣረጋጊጹ ኣሎ ተከታተልዎ ዘለኹም ሃርሞኒ ሚድያ እዩ ድሕሪ እዚ ሓጺር ጸብጻብ ኩነታት ኣየር ናይ ሰሙን እዚ ናብ ሓጽርቲ ዜናታት ከሰጋግረኩም ምሳና ጽንሑ ሃገር ዴንማርክ ንኖርዌይ በመሰረት ካብ ዝተፈላልዩ ዞባታት ዴንማርክ ንዝመጹ ገያሾ ዘንበሮቶ ናይ ውሸባ ሕግታት በመመልካት ዝበዝሑ ዴንማርካውያን ናብ ኖርዌይ ዝገብርዎ መገሻታት ኣገዳሲ እንተዘይኮይኑ ካብ ምጋሽ ክቁጠቡ ንዜጋታታ መኺራ ከም ዘላ ጸብጻባት ካብ ኮፐንሃገን ሓቢሮም ሃገር ኖርዌይ ካብ ገለ ከባቢታት ዴንማርክ ናብ ሃገር ዝመጹ ሰባት ናይ 10 መዓልቲ ውሸባ ኣዚዛ ከም ዘላ ይፍለጥ ኣብ ሃገር ቆጵሮስ ንኽታበት መረጋገጽ ሰነድ ዝወጸ መምርሒ በመቋም ኣብ ዝተፈላልየ ቦታታት እቲ ሃገር ጸረ መንግስቲ ተቃውሞ ይካየድ ከም ዘሎ ጸብጻባት ኣረጋጊጾም መሰረት ሰልፈኛታት ተቃወምቲ ሰነድ ክታበት ብግዴታ ዘይኮነስ ብወለንታ ኸውን ከም ዘለዎን መሰል ናይቶም ክኽተቡ ዘይደልዩ ዜጋታት ክሕሎ ዝጽውዕ ምዃኑ እውን እቲ ሓበሬታ ወሲኹ ኣረዲኡ
ኣብ ዝበዝሓ ማእከላይን ምዕራባውያን ሃገራት ኤውሮጳ ብሰንከ ዘጋጠመ ናይ ውሕጅ ዕልቕልቕ ተኸቲሉ ኣብ ጀርመን፣ ቤልጅየም፣ ኦስትሪያን ዝወረደ ጉድኣት መጠን ልዑል ከም ዝኾነ ይግለጽ ኣሎ። በዚ መሰረት ብጠቕላላ ክሳብ 190 ዝኣክል ህይወት ሰብ ክጠፍእ እንከሎ ማልያ ዘይብሉ ዕንወትን ንብረትን ትሕቲ ቅርጽን ከም ዝወረደ ክፍለጥ ተኻኢሉ። ኣብዚ ክሳብ ሕጂ ዝግበር ዘሎ በቲ ዕልቕልቕ ናይ ዝጠፍኡ ሰባት ምድላይ ስራሕ እቲ ጉድኣት ቁጽሪ ምዉታት ክውስኽ ዘለዎ ተኽእሎ ዓብዪ ምዃኑ እቶም ጸብጻባት የረድኡ። ኣብዚ ተፈላለዩ ከተማታት ደቡብ ኣፍሪቃ ከቢድ ህዝባዊ ናዕቢ ዝካየደሉ ዘሎ እዋን ንንውሕ ዝበለ እዋን ኣብ መጋባእያ ዝጸንሐ ክሲ ብልሽውና ጃኮብ ዙማ ክቕጽል ከም ዝተገብረ ሓደ ቤት ፍርዲ ሓቢሩ። ያኮብ ዙማ ንኽብሪ ቤት ፍርዲ ብምድንፋር ተኣሲሩ ምህላው ዝፍለጥ እኳ እንተኾነ ዙማ ኣብ 1999 ኣብ ዝተኻየደ ዓብዪ ውዑል ኣጽዋር ብዝተተሓሓዘ ብልሽውና ከም ዝተኸሰሰ ይግንገር። ሽዑ ምክትል ፕረሲደንትን ዝነበረ ዙማ ኣብ ፈረንሳዊት ኩባንያ ተለስ ጉቦ ተቐቢልካ ከተባሂሉ ይጥርጠር ከም ዘሎ እቲ ጸብጻብ የረድእ። ዳርጋ ኩሎም ልዕሊ ዕድመ ዝኾኑ እንግሊዛውያን እንተወሓደ ሓደ እብረ ክታበት ኮቪድ-19 ከም ዝተኸትቡ ብሚኒስተር ጥዕና እንግሊዝ ተሓቢሩ ክብል ማዕከን ዜና ተተቃሊሑ። ከም ውፅኢቱ ድማ እቲ ብቐዳማይ ሚኒስተር እንግሊዝ ኣቶ ቦሪስ ጆንሶን ኣቐዲሙ ዝተሓንፀፀ መደብ መልዓል ተወጢኑ ዘሎ ቀይድታት ኮሮና ዕላምኡ ብምህራሙ ዝበዝሐ ናይ መወዳእታ ዝተባህሉ ቀይድታት ኣብታ ሃገር ተላዒሎም ኣለዉ። በዚ መሰረት ግቡእ ምክትታል እንዳተጋብረ ኣብ ኣብያተ መስተ መግብን ሳዕስዒትን ካልኦት መዘናግዒ ማእከላትን ኣብ ሃገር እንግሊዝ ብወግዒ ተኸፊቶም ከም ዘለዉ ክፍለጥ ተኻኢሉ ኣሎ። ዝኸበርኩም ተኸታተልቲ ሃርሞኒ ሚድያ ንሎሚ ዝበልናዮ መሰናድኦ ዜና መላእ ኤውሮጳ ካልኦትን ዘጠቓለለ መሰናድኦ ዜና ዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ ኣብ ናይ ጽባሕ ሶሉስ ናይ ድምፂ ከምኡውን ረቡዕ ናይ ስቱድዮ ዜናታትና ስጋብ ንራኸብ ሓደ ካብቲ ንምስሳን ማዕከምኩም ዝኾነ ሃርሞኒ ሚድያ ርእይቶኹምን ተሳታፍነትኩምን ብምዃኑ ኣብ ዩቲዩብ ዘሎ ቻነል ሃርሞኒ ሚድያ ሳብስክራይብ ብምግባር ቤተሰብ ክትኮኑ ንምሕፀን። ብዘይካዚ ኣብ ፌስቡክ ብዓብዪኡ ኣብ ድሕረ ገጽና መዓልታዊ ዝዝርግሑ ሓደሽትን ዜናን ካልኦት ሓበሬታታትን ዝተፈላለዩ ጽሑፋትን ክትረኽቡ ስለ ትኽእሉ ተሳተፉ፣ ሕቶቱ ርኸቡልና፣ ጸሓፉልና እንዳበልና ኣብዚ ኣብ ስክሪን ዘሎ ኢሜይል ኣድራሻና ጌርኩም ክትወከሱናን ክትጥቀሙን ይሕብር። ንሎሚ ዝተዳለወ ናይ ዜና መሰናድኦ ሰዓትና ግን በዚ ወዲእ ኣለኹ። ምስ ካልኦት ምክትታላት ኣብ ኩሎም ማዕከናትናን ብፍላይ ከዓ ኣብ ኢንስታግራም ሓድሽ ምንቅስቃስ ጀሚርና ስለ ዘለና እቲ ዝነበረ ቀፂሉ ስለ ዘሎ ክትከታተሉ እንዳዓደምኩ ንሎሚ ዝበልክዎ ናይ ዜናን ሓበሬታን መደብ በዚ ወዲእና ኣለና። ሰላም፣ ደህና ምሲ።